ካብ ክንደይ ሽግር ረቢ ስብሓን ወተዓላ ከም ደውፅኣ ማለት እዩ። ኩሉ ሽግር ዘለዎ ድማ ኣብዚ ቦታ እዚ ሽግር ኣለኒ ኢሉ ዱዓ ገብር። ፈጅብሪል ዓለይሂ ሰላም ይመፅእ ወብመንገብገቡ ገይሩ ነቲ መሬት ይሃርም ወያኒ ማእ ዘምዘም ይወፅእ። እዚ ማእ ዘምዘም ሰይድና መሓመድ ይብሉ፣ ያሬት ስትና ኸዲጃ ሃጀርሲ ገዲፋቶ ነይራ። ሊኣነ ከምዚ ገይራ ዘም ኢላ ዘምዘም ተኣከበለ እያ ገዲፋቶ ትኸውን ነሃር ምኾነ ነይሩ ኢሎም ሰይድና መሓመድ። ለካነት ዓይነን መዒና ኢሎም። ላኪን ከምዚ ኢላ ዘምዘም ያኒ ተኣከበለ ምስ በለቶ ቢር ኮይኑ ዒላ ኮይኑ ናልካ ክሳዕ ሎሚ ይስራሕ ኣሎ። መላይን ኣልበሸር ሰቲ ኣይውዳእን። ኣያ ምን ኣያቲላህ። ኣብኡ ዘሎ ጨው ድማ ኣብ ካልእ ሰብ ተትገብሮ ምሞተ ኢልካ። ኣብኡ ዘሎ ጨው ኣብዚ ዘምዘም ንሰብ ምቐተለ። ላኪን ናይ ረቢ ኣያ ስለ ዝኾነ፣ ሙዕጂዛ ስለ ዝኾነ፣ ያሬት ያሬት ህዝቢ ናይ ዓለም ኣትዮም ነዚ ነገር እዚ ሰትዩ ወላ መርመራ ገብርሉ ምእንትን ክፈልጡ እዚ ሃይማኖት እዚ ሓቂ ሃይማኖት ከም ምዃኑ። ዳሕራይ ጎበዝ ምስ ኮነ ረበል ዓለሚን ይእዝዞ ንኢብራሂም ዓለይሂ ሰላም፣ ኪድ ኣብዚ ከምዚ ዝኣመሰለ ዓላማታት ኣሎ፣ ከይድካ ሓፍ ኣብሎ።